سلام نأخذكم يكون كبرات سمعتن تختترتن نايزي مدبزي كما كنيكم علىكم لما عنتي مبار أقداسين تأمني زبلنا يا أرستي حزناكم قريبنا لنا قدمنا بتي ملأخت مخدنا إجزيابيهر بمنفس قدس مس نفس وقفنا كخول بصلاة كنجمرينا انت خيلكم مسانا حبيبكم بصلاتنا بأملاك تقربوا أبزلكم مو كتنبرككم مسانا ختصلين قدمكم حبيبنا نسلم راين بار تنبكخنا نصلينا كل تخيل صادق أملاخنا عزينا نمسكنا كلنا فقد كاسل زخنة كبر جزء يبكنا مسانا كتحلف مسفوت راتكا كم تي نقص داويت زولون سب سنتايو كندزت حليلو كم زبالة እግዚአብሔርና አና ንሰባት አዚ ኸዘፍ ስለዘፍ ቀርካናን ዘሐለ ኻልናን እግዚአብሔር ጊዜ ድማ ስለዘሐብካናን አመስግነካለሁ አቦ ሕጂ ድማ ከነጽንዕ ከለና ናትካ መንፈስ ቅዱስ አብዙራና ክሉ ንኹሎም ሰማዕቲ ክዛረቦም ንልብና ድማ ክበጽሕ ንጽልያለና ነእምሮና ንስኻት ቆጻጸሮ ሐሳባትና ቀድሶ እግዚአብሔር ካብ ልብና ክንዛረብ ነተ ሐቂ لب سبات كأخبت صحمتان نسخاك تسرح نتصلي تمسكن سلخلو نجار بسم ود خيسوس آمين آمين راين بار زي أرستي حزنا زلنا من البات كله أبحد كانت تقالوا تدا أخينا من طقم جزية مكران مالتيو هجي إذا كلتيو أرستاتزي أزيو أقداسيو مخنياتو بزح مجدتات سبات استفلا عليه مرداء استفلا عليه حسابات اللوم مالت قال أبيات كريستيانات ناي كاريزماتيك من قصة أستداري إنانا أبنت بيت كريستيان أبتي عبي جزي مكرا دانيال تزاري بوزلو نبي دانيال أم عرف أسر تخليت مالتيو كي أتو أتكلا قدما كتنتقع زبلت مهرتي الله هجي مس عزز حونا بزعبوينا كنقرب ما مجمرتا عزز حونا جن حسابات كتبنا أو مالت إذا منطع زبل تمهرتي ما بجسيو كابيو نايب حكي مصحف قدس صور منطع كم زلوا يزارب دي نايب حكي بتكريستيان كتنطع دي بخمسة عينت سبات زبلوا زلوا عينت تمهرتنا كاريزماتيك إيفانجيليكال أبيات كريستيانات مالتي مجمرتا أنتي نصور كنقوم ما تايو بتقال أمسحاب قدس يلن أبناء فولجيت أبناء لاتين مسحاب قدس الله جن ناي بغريخ تصحيحو تي مسحاب قدس مجمريا حدش كده بغريخيو أب غريخ من تعزمل يلن أبتناي فولجيت أيزلو مالتيو حجي أبناء محرنيا تدارينا حجي كزيان بوهالا يقول محرنيا خم بحان سنتنس كزيان بوهالا إنيا هيوان هنن يمنك أرو جيتان باير لما قبل كوسغار بلمنا إننا تقالن حجي ما محرنيا من تاغلو أبتكرنيا كنلا علينا يزبل أب إنجليز كا كوتا to meet the Lord in the air حجي حانتي من مسمار ذاكر أب مصحف قدس إذك قال يلن كو أب مصحف قدس إذك قال يلن من تعزبل فسيم كأب مصحف قدس يلن مسرت مالتي هنياتو نافنا يقريخ تراخينا كاراي تدكتورين كأ يلن لذي إذي حدا كابتي أب مصحف قدس زيل قال تواهبوه عندنا دماني أب مصحف قدس زيل تمهرتي إيو كنرينا سلمتايكم خمس خونه مبزحت دي تشجر مسنتايو دكتورينات ابحانتي حرج استمسرته ويدما ابحانتي مسمر ابحانت قال تمسرته دكتورين كله خونه بتاع حدغنيا كومو ايكونن كل غزينتي مقن يبحال بتግርኛ ويدما كونتكست يبحال نعور اخا صحف من صحف انما مزازنكا حدت كابتي إلكا نبيات كلهم حاد عينت كم تزاربوا الرأيخا إخا دكتورين تقبل
እምበር እዚ ቅድሚኒ 100 ዓመት አቢሉ 1830 ፈጺሙ ዘይነበረ ዶክትሪን ሓድሽ እዩ ልዕሊ ኩሉ ካንታዩ ተስ ንምስማር ዝኣክል እቲ ቃልቲ ኣብ መጽሓፍ ቅዱስ የለን እቲ ትምህርቲ ከዓ ከምኡ ዝኣመሰለ ትምህርቲ ኣብ መጽሓፍ ቅዱስ የለን ግን መበገስ ዝገብሮ ነዚ ትምህርቲ እዚ እንታይ እዩ ጽሑፍ ኣሎ ኣብ ናይ ወንጌል ሉቃስ ምዕራፍ 17 ካብ 34 ክሳብ 36 ነዚ መሰረት ገይሮም እዮም ይዛረቡ እምበር ሕጂቲ ኮት አፕ እንግሊዝኛ ክትሪዎ ትኽእሉ ኢኹም መጀመሪያ ከነንብቦ ንኽእል ናቲ መጀመሪያ አክቹዋሊ እቲ ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ኣሎ እታ ጥቕሲ ዘላ ግን ከም ዘላ ጌርካ ትውሰድ ዘላ ማለት እዩ ኣብዚኣ ዘላ ንሕና ምስ ጎይታ ኮይና ክንለዓል ኢና ክንንብቦ ኢና ጥቕሲ ግን ምናልባት ንዓ መጀመሪያ ነንብባ ናይ ቀዳማይ ተሰሎንቄ ኣብዚኣ ክመለስና ኣብዛ ሕጂ ዝበልኩዋ ግን ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ምናልባት ብእምነት ተንብባሞ ዳሓይ ንቕፅል راي كم زي تبل قدامي سلونكي 4 كاب 13 كسا 10 شمونته جناخه احواتي كمتم تسفازي بلوم كالوت مانتخي تحازنو بزعباتهم دقيسوم زلو بزي فلطت كتكونو ايفتون هي مالت يسوس كم زموتن كم استنسن اميننا انتخنا كم اون املاخ نتوم بيسوس زدقسو مسو كمصوم ايو نحنا كسع مسات غويتا بهوتنا انصنح كا نتوم زدقسو كتو كم زين قدموم ازي بقال غويتا نبلكم علنا غويتا بعلو بناي تئزاز چدرتان بدمص لك ملائكتن بملخت املاخن كاب سماي كيورد ايو اتوم بكريستوس زموتون قدم كتنسو ايوم دحرز نحنا بهوت صنيحنا زلنا نمقبال غويتا اب اير مساتاتهم حابيرنا بدبنا كنلعلينا كم اون نحوار مسغويتا كنبرينا دغيم بزن قالات زياتن نحدحتكم تصنانو وحجي تا منطاق تبل انت كنلعالينا تبل يا منطاق زبوا زلو واب تግርኛና የለን ጽቦ አለ ናይ ትግርኛ መጽሐፍ ቅዱስ ከምኡ ዝባል ኣብ መጽሐፍ ቅዱስ ስለዚህ የለ ጽቦ አለ አትናይ አምሐርኛ ግን ካፍናይ ቡልጌት ወሲሎም እንጠቂና ኢሎም ጽፎም አሉ ሶ በመሰረቱ ኩሉኩም ሰምዑ ዘበሉኩም ዝምንጣቅ ዝብል ኣብ መጽሐፍ ቅዱስ የለን ኣብ ትምህርት ኣብ መጽሐፍ ቅዱስ የለን ስለዚህ ስለምንታይ በጉንን ኮይኑ እንተራይኩም ሓሶት ስለስተደጋገመ ሐቅ አይከውንኒ ለካ ከምናይ ሰንበት ማለት ሰንበት ስለምንታይ ያ ቀዳሚት መዓልት ሰሙ ሰንበት ተባህላ ሰንበት አይኮነትና መጽሐፍ ቅዱስ መሰረት ይብላል ሙሐቀደም እንዲያኔራ ተመሳሳሊ ስነ ሞገት ያኔ ዛረገና ሓሶት ስለዝዳጋገም ሐቂ አይከውንኒ መጽሐፍ ቅዱስ ይብሉ that's why ብዙሓት ሰባት ክምለስልዎ ምናብትናይ መገዲ ናይ ቃል አምላክ በዘይገድስ ሰይጣን استفرالي عينت حابريتا دغاغيمو يزرغح بزيغدس مصحف قدوس متايبل ازي مصحف قدوس يلن ግን እቲ ነዞም ናይዚ ምንጣቅ ዝብል ትምህርቲ ዛረቡ ንዓም መሰረት ዝገብርዎ ጽሑፍ ክንዛረብ ናይ ግድን ምክንያቱ ብዙሓት ሰባት ስለ እናልባት ዝደናገሩ ዝኾኑ ስለዚህ አያታጥቅሲ ማለት እዩ ተኽንልዓልና ትብል ንዓዮም ከም ኣኽንጠቂና ዝብዋ ዘሎ نعم نزيان ترانا ياو يسوس كما تقولوا بلمنا سمان كن لعلنا تموتهم زنبرو كتسيوم تنبيه وزلنا خان أي قدموا منا سلازي تموتهم زنبرو بغصبة عيني يحارب أولي سلوى قدما يقولون تسمعي في عسات حمشي لا موت تعمل خد كنفح كله موتان كلهم كتنسيهم بزي موت نحن خابه وزلنا بغصبة تغيرنا خلتنا تتحيزنا يسوس عين مريس سلازي تنكفى أبدبنا هم قبولوا خن اللعالنا زياتا مسحاق بسورة بنتصر ስለዚህ ታኻል እነዚህ ዝበሃል ዘሎ አቀዳማይ ተሰሎንቄ ዘሎ ክንልዓልና ትብል አመጽሐፍ ቅዱስ ብዘይሎ ቃል ምንጣቅ ኢሎም ዛረብሉ ንዑ ደገፍ ንምግባር ድማኒ ኣብ ወንጌል ሉቃስ ምዕራፍ 17 ዘሎ ካብ 34 ክሳብ 36 ከዓ ይጠቅስዎ ማለት እዩ እዚያ ካብ እምነት ምናልባት ተንባሙ እሺ
ሉቃስ 17 ካብ 34 ክሳብ 36 ከምዚ ይብል በታለይቲ እቲኣ ክልተ ኣብ ሓንቲ ዓራት ክድቁስ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ብሓንሳእ ክጥሕና እየን እታ ሓንቲ ክትውሰድ እታ ካልአይቲ ክትሕደግ እያ ክልተ ኣብ ወፍሪ ክጸንሑ እዮም እቲ ሓደ ክውሰድ እቲ ካልኣይ ክሕደግ ይብለኩም ኣለኹ ያ እዚ ሕጂ ነዚ ሕጂ ወሲዶም ምስቲ ዘይነበረ ኣብ መጽሓፍ ቅዱስ ዘሎ ቃል ሰኺዖም ከምኡ ኢሎም ተረዲዮሞ ድሓር ነቲ ካልእ ጥቕሲ ንዑ ከም ዝድግፍ ኢሎም ግን እዚ ኸ ከምዚ ኣቐዲና ዝበልናዮ መቃን ኮንቴክስት ኢልካ ክትሪኦ ዘለካ ከም ዘለኻዮ ኮንካ ንፅሑፍ ተጠዋዊዮ መጽሓፍ ቅዱስ ንጹር እዩ ብዙሕ ጽሑፍ እንዳወዳደርካ ኢኻ ትብሎ ሕጂ ንኣብነት ናይዚኣ እንተደኣ ከይድኩም ፍቕዲ 26 ድሕር ተመሊስና ኣብዛ መጽሓፍ እዚኣ ፍቕዲ 26 ከምቲ ብዘመን ኖህ ዝኾነ بزمن ود سوون كم خوني تاي كوين بزمن نو تفراليهم كما مركب ذاته كم كازي اتو لذي اتي مسرتاوي نجر نايتسب لحال اب فقدي 30 حالين كنتايبل ويدما فقدي 20 ساعه لوط كاب سدوم زوصلا عتلما كاب سماي حون دينين ورلن كل خاطفه بتاود سب زغلص سلام عالت ما كم خوني كم يزخون كم تناي زمن لوط كم تناي زمن ايهي بتا معالت تيا ابدرو زلو اقحو كبيت اقحو قا ابيت زلو كوسد يلو ايورد اوفر زلوون ندحرت اي ملس نسبيلو تروت ذكروا ስለዚህ የተመሰረተው ነገር በእግዚአብሔር ፍርድ ከምጽ ሆሎ ፍርላት አለው ገለም ሞቱ ገለም በህይወት ይሉ ولا بغلط تسب كونت خليق مبزحت انتاي صقاي وراروسين يا ابوغا صادق ስለዝነበረ ንስኻ صادق ትኸውን ማለት ኣይኮነም በጣም ሀብት ዝሕዝን ነገር እንታይ ኢየሱስ መጽእ ክንጥንቀቕ ዘለና ንቤተሰብና ነቶም ዝቆርቡና ንኩሉ ንዝረኸብና ያሰብ ወንጌል ክርስቶስ ክንነግሮ ይተጻውዕና ኣምላኽ ዝያዳ ከዓ ካብ ተጠቃና ዘሎ ኢና ክንጅምር ዘለና ምክንያቱ መጽሓፍ ቅዱስ ታይብል ኣብ ኢየሩሳሌም ኣብ ይሁዳ ክሳዕ ሰማርያ መጀመርያ ፍጥቃ ዘሎ ኢኻ ጅምር ምክንያቱ መዓልቲ ክትመጽያ ኢየሱስ እግዚአብሔር ዒንቶም ክድሕንስ ሰሎሚ ዝብል እንታይ ብዙሕ ሕዝን ነገር ከጋጥም ይሽዑት አይ ሁሉ ዝበልካያሰብ ዘይ ኩሉ ክልኹም ቤተሰብካ አዝማድካ ብስጋ ስለዚ እዝታት ይዘርኢ ዘሎ ሓደ ካዘለኻ ግን ተማዓልቲ ኢየሱስ መጽእ ሽዑ ክትፋለለ ኢኻ ናይ ብሓቂ እንተደኣኒ ኣብ ሓደ መስመር ዘይጸኒሕካ እቲ ኣዝዩ ኣገዳስን ዘላለም ህይወት ሰብ ክህልወካ ምስ ኣምላኽ ዘሎ ረክብ ክሳብ ክንደይ ኣገዳሲ ምዃኑ እዚ ኣብዚ ዓለም ዘለና ርክብ ልዕልዩ ከም ዝኾነ ኢና ክንርዳእ ዘለና እሞ እቲ መሰረታዊ ነገር እንታይ እቲ ኮንቴክስት እቲ መቃን ክረአ ኣለዎ ብዛዕባ ሎጥ ይዛረብ ኣሎ ብዛዕባ ማያሂ ይዛረብ ኣሎ ንዑ ምስኡ ዝኸይድ እዩ እዚ ከዓ ዝብሎ ዘሎ ካብ ወፃኢ ኣይኮነን ስለዚ ብኡ መሰረት ክረአ ከሎ እምበር ምንጣቕ ተሰዊሮም ክኸድዮም ዝብል ነገር ኣይኮነን ሽዑት መዓልቲ ግልጽ እያ ከምኡ ዝበሃል ነገር የለን መጽሓፍ ቅዱስ እንታይ ዝብል በርቂ ካብ ምብራቕ ይበርቕ ክሳዕ ምዕራብ ከም ዝረአ መዓልቲ ወዲ ሰብ ድማ ከምኡ ክከውን እያ ሕቡእ ነገር ኣይኮነን ዝኸውን ሰባት እዚ ናይ ብሓቂ መጽሓፍ ቅዱስም ድሕራት ኒዖም ዘሎ ሽግር ብዙሓት ሰባት ንግዛእ ርእሶም ኢሎም መጽሓፍ ቅዱስ ድሕራት ኒዖሞ ክንደይ ብርሃን ክረኽቡ እግዚአብሔር ማሓገዞም ግን ብዙሓት ሰባት ኣለው ዝርግሑን ከም ዝኣመሰለ ትምህርትታት ስለዚ ነፍሲ ወከፍ ሰብ ባዕሉ መጽሓፍ ቅዱስ ለቅ ከምዛይ ካቶሊክ ቤተክርስትያን ዘሎ እንታይ ምእመናን ካህን ይክገልጸሎም ዘለዎ ወንበሪ ባዕሎም ከምብዎ ኣይፍቀደሎም እንዳ እስቲ ሓደ ካብ ትሽግር ማለት ምናልባት ኣብቲ ዝበልካዮ ተወሳኺ ምስኡ ሓሳባት ክህብ ኣብቲ ናይ ሉቃስ ምዕራፍ 17 እንተሪኢና ብርግጽ እቲ ክውሰድ እዩ ዝብሎ ዘሎ እቲ ዝውሰድ ንጥፍኣት እዩ ዝውሰድ ዘሎ ማለት እቲ ዝተርፍ ከዓ እቲ ዝደሓነ እዩ ንኣብነት ኣብ ግዜ ኖህ ምስኡ ኣተሓሒዝዎ ኣሎ ምስ ግዜ ሎጥ ኣተሓሒዝዎ ኣሎ ንኣብነት ኣብ ግዜ ኖህ እንተሪኢና እቶም ካልኦት ብማያሂ ተወሲዶም ማለት እዩ ኖህን ስድርኡን ግን ተሪፎም ሕጂ ሰብ ግን እቲ ዝውሰድ እንታይ ዝመስሎ ተነጢቑ ንሰማይ ከይዱ ምናልባት ነቲ ከምቲ ዝበልካዮ ንቃል እግዚአብሔር ሲ ዘየለ ክልውስ ከሎ ኣይግባአናን
ማለት እዚ ምንጣቅ ዝብል ቃል ብመሰረቱ የለን ኣብቲ ናይ ግሪክ መጽሓፍ ቅዱስ ሓድሽ ኪዳን ከምቲ ዝበልካዮ ማለት እዩ ምናልባት ቅድመ መቕጻልና ግን እታ ጥቕሲ ዝተቐስካያን ተንደምብባ ጽቡቕ ይመስለኒ ማቴዎስ 24 ቁጽሪ 20 ምናልባት ካብ ቁጽሪ 24 ጀሚረ ክንብባ ምክንያቱ እዚ ናይ ምንጣቅ ትምህርቲ ምስቲ ናይ ሓሶት መማህራን ዝበሎ ኢየሱስ ምስኡ ኣታሒዙ ኣቕሪብዎ ኣሎ ኣብቲ ትሕዝቶ ኣብቲ ሓሳባቱ ማለት እዩ ማቴዎስ 24 ክሳብ 27 ዘሎ ከምዚ ይብል ናይ ሓሶት መሲሓትን ናይ ሓሶት ነቢያትን ክመጽኦም እሞ እንተ ተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም እንሆ ኣቐዲመ ነገርኩኹም እንሆ ኣብ በረኻ ኣሎ እንተበልኹም ኣይትውፅኡ እንሆ ኣብ ቤት ኣሎ እንተበልኹም ግን ኣይትእመኑ በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝረአ ምጽኣት ወዲ ሰብ ከዓ ከምኡ ክኸውን ስለዚ ኣብቲ ተራእዩ ሓደ ተነጢቑ ወይ ኣብቲ ከምኡ ዝበሃል ነገር መሰረቱ መጽሓፍ ቅዱሳዊ ይኮነን ኩሉ ሰብ ክሪኦ ናይ ግድን እዩ ማለት እዩ እሞ ምናልባት ኣብዚ ክንብሎ ፀናሕና ተወሳኺ ሓሳባት እናሃብናሉ ክንከይድ ኢና ግን ምስኡ ክነተሓሕዞ ጽቡቕ ዝኾነ ኢልና ዝሓስብናዮ ድማ ብዛዕባ እቲ ግዜ መከራ እዩ እሞ ኣዘዛዊ ተወሳኺ ምግላፅ ኣተሓሒዝካ ምስኡ ክትበልና ምስ ናይ ምንጣቅ ብርግፅ ብዙሓት ሰባት ሕጂ እንታዮም ዝብሉ ዘለዉ በቃ መከራ ኣይተሓልፍን ያ ቤተ ክርስቲያን በቃ ኢየሱስ ምስ መፀ ማለት ኢየሱስ ቅድሚ ምምፅኡ በቃ ክንጠቕ ኢና ቅድሚቲ መከራ ቅድሚቲ ናይ መወዳእታ ዘመን ተባሂሉ ኣሎ ሕጂ እዚ መሰረቱ ካብ ምንታይ እዩ ናይ ብሓቂ እዚ ናይ ካሪዝማቲክ ትምህርቲ ሲ እንታይ እዩ እቲ ፀገም ኣብዚ ዘሎ ድማ ምስኡ ከተብረሃልና ሕጂ እንታይ እዮም ዝብሎ ቅድሚት ዓበ መከራ ምምፅኡ ሲ እቶም ናይ ክርስቶስ ክንጠቑ እዮም ወይ ድማ ንጠቑ ናቶም ቃል ይጥቀም ዘለኹ ክውሰዱ እዮም ብሕቡእ ብምስጢር ማለት እዩ ሕጂ እዚ ግን መጽሓፍ ቅዱሳዊ ኣይኮነን ምክንያቱ መጽሓፍ ቅዱስ እንታይ እዩ ዝብለና ኣብ ክሪና ንኣብነት ኣብ ቀዳማይ ተሰሎንቄ ምዕራፍ 1 ካብ 7 ክሳብ 10 ክንሪና እቲ ከምኡ ዝኣመሰለ ትምህርቲ ናይ ብሓቂ ህዝባ ናይ ኣምላኽ ህዝቢ ኢየሱስ እንታይ ኢሉ ስደት መከራ ከም ዝመጽእ እዩ ዝዛረብ እምበር ኣብ መጠራኻ መከራ ክትሃድሙ ኢኹም ወይ ድማ መዓከራ ያጋጥመኩም እቲ ኩሉ መከራ ከይከመ ክትከዱ ኢኹም ዝብል ናይ ብሓቂ ካበይ ከም ዝተበገሰ መምጽኡ ጥራሕ ናይ ሓሶት ትምህርቲ ሰይጣን ክታልል ዘምጽኦ ኢልካ ጥራሕ ትሓልፎ ትኽእል ካልኣይ ተሰሎንቄ ምዕራፍ 1 ካብ 7 ክሳብ 10 اوكي كم بملكا رفيقان تملكا هو قداماي تسلنقلكا معرف 1 كاب 7 كساع 10 كالاي اوكي كالاي تسلنقي 1 كاب 7 كساع 10 كم زتبل بت مغلاص غويتانا يسوس كاب سماي مس ملائكتي سلطانو ناخاتكم صبيبكم زلون مسانا عرفتي نتوم زي صاببلكم زلون صببا كفدي باملاح قنع امو نتوم نأملاح زي فلتوون لونجل غويتانا يسوس زي إزازوون بحالحالتا حاوي حنا كفر يوم إيو اتي أباخاتكم زمسكرنا يمسكر تأمين يمو يسوس بتام عتتيا أب قدسانو كخبرن أب توم زأمونو كجرمن مس مسأ نساتهم بمقصعتنا يزل عالم تفقات كاب قدم غويتانان كبر سلطانو رحيقهم كيقصعو إيام إذا بنصر يذكر يسوس مس مسأ أبا يوحنا ستايبلنا أكمل دوكبل زخل منيو آخرانن قوبتاتن كيدم أبلعلنا ودوقي يبلوه كابتي قطعة جنشل كندهن إلهم معلش لذي يسوس كما تقوله كمان ده كان ذاكر بس صورة مسحب كل زلي يسوس ما تقوله لك إحنا كهوري باولوس صورة موتان تنسيهم توم كأدم يتنسى بقعة تقول معلشي تم هو زلوا نايكروسوس كا بغصبة عيني نت كمتنا كروسوس أكل هلومي شو بحالات العلم شو عملت كنوجسو أب سماء كوريا مالتي هذي شعوها يسوس بخبز لزجلس
اتموات السجا انتا يخون ناي كريستوس يسوس مجمرا بخبرنا يبون بخبر كلهم ملاختن بخبرون يخمس لك إذا عالم جاء حاوي قال كتب مالتي ስለዚህ በንጹር ጥራሕቶም ናቱ ዝኾኑ እዮም ኣብ ቅድሚ ደውን ምባል ሓይሊ ዝረኽቡ ማለቲ ክብርን ኣምላኽ ይኹን ከምዛ ኣመሰለ ዓበ ዝኾነ ትዕድልቲ ኣለዎም ነቶም ናይ ክርስቶስ ዞን ነቶም እሙናት ዝኾኑ ምኽንያት መጽሓፍ ቅዱሳውና ክሳዕ መወዳእታ እሙን ዝኸውን ንሱ ክድሕን እዩ እሞ ንኹሉ እሲት መሰረታዊ ነገር ክሳዕ መወዳእታ እሙን ምዃን እዚ ብመጀመርያ እንታይ እዩ ዝብል ነገረ መገደይ ይዛረብ ዘለኹ ሓንሳብ ተዲሕንካ ኢኻ ዝብል ትምህርቲ ካል ሓሶት ኣሎ ግን መጽሓፍ ቅዱሳውና ክሳዕ መወዳእታ ዘአገስ እሙን ዝኾነ ሰብ ሲዝ ነገረ መገድና ማለት ስለዚህ ብዙሕ ናይ ሓሶት ትምህርቲ ኣሎ ብዙሕ ትኾን ሽግርካ ሰባት ንኣምላኽ ስለዘይሓትዎ መጽሓፍ ቅዱስ ባዕሎም ብጸሎት ወእግዚአብሔር ቃልካ ገለጸለይ እንታይ ይብላሉ ኢሎም ስለዘይሓትዎ ይትሽግር እሞ ግዳያት ናይ ሓሶት መማህራን ይኾኑ ናይ በሓቂት መወዳእቱ ድማ ናይ ዘላለም ጥፋኣት ናይ በሓቂት ሕዝኒ ስለዚህ እንደገና ከይ ዘለናካ ኣብ ግብረ ሐዋርያት ምዕራፍ 14 ፍቅዲ 22 ክንሪና ግብረ ሐዋርያት ምዕራፍ 14 ፍቅዲ 22 ኣብዚ ድማ ንጹር ዝኾነ መጽሓፍ ቅዱስ ይዛረበና ዓፂሩቶም ናይ እግዚአብሔር ህዝቢ እግዚአብሔር ካብ መከራ ከም ዝኽልሎም ከም ዝሕልዎም ዳ ይዛረበና እንጌራኻ ኣብ መጽሓፍ ነቢ ኢሳያስ እንታይ ይብል እንጌራኻ ማይካ ሁሉ እግዚአብሔር ከዳልወልካ ምዃኑ ዋላ ከምኡ ዝኣመሰለ ግዜ እውን ተኾነ ኢሉ ይዛረበና ናይ ኤልያስ ተመክሮ ኣሎ ክንዝክሮ ንኽእል ኢና ኩሉ 3 ዓመት ማይ አይነበረን ኩሉ ግን እግዚአብሔር ኣሞራ ገይሩ ከይተረፈ በቃ ንዑ ተኣምራት ሓልይዎ ማለት ስለዚህ ከምኡ ኮይኖም ላይ ሓልፉ እምበሪ መከራ ከይርኢ ኢሎም ሆዲዮም ዝብል ነገር ኣብ መጽሓፍ ቅዱስ የለን ብሕፅር ብዝበለ መጽሐፍ ቅዱስ የለን ግን ይዳጋገብ ትሪኦ ኣለና ናርባት ሳነም ግብረ ሐዋርያት ምዕራፍ 14 ፍቅዲ 22 እሺ ከምበባያ ከም ዝትብል ነፍሲ እቶም ደቀ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግባአና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ ያ እኔ መንግስቲ ኣምላኽ ይግባአና እዩ ይብል ዘሎ ይግባአና እዩ ስለዚህ እቲ መጽሓፍ ቅዱስ ኮሚ ይዝብል እሞ እዚ መጽሓፍ ቅዱስ ኣብ ትንቢት ዳንኤል ንኣብነት ምዕራፍ 12 ለፍሉጥ ቅድማ ኮይኑ ዘይፈልጥ መከራ ኣብ ዓለም ዘጋጥመ ኢየሱስ ቅድሚ ምምጽእ ዝኸውን ማለት እዩ ስለዚህ ኣብዚ እቶም ናይ እግዚአብሔር ቅዱሳን ክሓልፉ እዮም ብኡ ክሓልፉ እዮም ኢየሱስ ድማ ሞት ከይጠዓሙ ማለት እዩ ተናይ መወዳእታ ሞት ከይጠዓሙ ሕያዋን ኮይኖም ኢየሱስ ክሓልፉ እዮም ብርቱዕ መከራ እዩ ከምዚ መጽሓፍ ቅዱስ ዝብሎ ግን ኣብ መወዳእታ ኢየሱስ ድማኒ ክመጽእ ከሎ ክንደይ ሓጎስ ክኸውን እዩ ኣብቲ ከቢድ መከራ ከሎ ሽዑ ኢየሱስ ብደመና ሰማይ ክመጽእ ከሎ ንእሽቶ ኢድ ይብሎ ከም ንእሽቶ ብኢድ ግናዕ ትኸውን ደበና ብምብራቕ ትረአ ድሓር እንዳዓቤት ሽዑ ድምፂ እግዚአብሔር ክስማዕ እዩ መለኸት ክንፋሕ እዩ ሙታት ክትንስዮም እቶም ብሂወት ዘለዎ ከዓ ክቕየሩ እዮም ሽዑ ንጎይታ ከቕበልዎ ኣብ ደመና ሰማይ ክለዓሉ እዮም ሽዑ ንሓዋሩ ይብለና መጽሓፍ ቅዱስ ምስ ጎይታ ክነብሩ እዮም በዘን ቃላት እዚኣተን ንሓልፊኩም ተጸና ናይ ብሓቂ እዚ ተስፋ እዚ ብሩኽ ተስፋ ዝብሎ መጽሓፍ ቅዱስ በዚ ምኽንያት እዩ ሰይጣን ግን ካብቲ ብሩኽ ተስፋ መታን ሰባት ከምቲ ንዑ መታን ከይኮማስዕዎ ከየስተማቕርዎ በቲ ሓቂ መታን ከይሕጎሱ ስለዝደሊ ናይ ሓሶት ትምህርቲ እንዳገበረ እንዳፈጠረ ዳሕራይ ግልጽ ተበሉስ ዘየለ ይኸውን ምኽንያቱ ስለዚ መትሓዝ ስለዚ ሓደ ካብቲ ጎይታና ኢየሱስ ክርስቶስ ከምቲ ብእምነት ኣቐዲሙ ጠቒስዎ ዝነበረ ጀመርያ ተዛረባ ኣብ ወንጌል ማቴዎስ ምዕራፍ 24 እንታይ ናይ ሓሶት ትምህርቲ እዩ እሱ ድማ ሰይጣን እቲ ቀንዲ ነገር ንሱ ሓሳዊ ካብ መጀመርያውን ቀታሊ መጀመርያ ብሓሶት ይጀምሩ ገና ተሓሶትካ ይቕፅሮ እዩ ዘሎ እሞ ንዑ ናቱ ግዳያት ክንከውን ከምቲ ሐዋርያ ጳውሎስ ዝበሎ ናይ ሰይጣን ሽርሒ ኣይንስሕቶን ኢና እዩ እሞ ብሓቂ ከምዚ ሕቶ እዚ እንታይ እዩ እዚ ትምህርቲ እዚ ኣብ መጽሓፍ ቅዱስ የለን ተቓል የለን ትምህርቲ የለን ናይ ሰይጣን ዝፈጠሮ ትምህርቲ እዩ ብዙሓት ሰባት ድማኒ የዘናገር ኣሎ ማለት እዩ
لك برجس أقداسي حساباتي مالت كم تب أولس زبالو بتسببا كم نحل فيه تزاري وزولا أب يوحنس دما كروسوس كم تماسس عليه يقولون أبنات أو إنجيل يوحنس 10:6 زولا حسابات كتر ساسان سلستان كم زيبل أباي سلام أنت كترخبو إذن أجركم أب عالم تسببا علىكم جناح أجهم أنا عالم سيرة إلو ملصنا هجي بتسبباسي كنحلف كم زخنا بتسببا أنت هنا جن إجزاء أمود أثناء كم زجبر مالتي كم تنسوس على كريستوس كن سعر كم زحق زنا مالتي يسوس بعلو كتسأل خلا أو إنجيل يوحنس معرف 10 شو عته أنت رأينا يسي مالت كابتي كستاي كابتي أكوي كحلونا إمبر كاب عالم كوتس عنا كم زي تسألني زنقرنا هجي إذا مناي من تأجن تجارج عوي مستناي كريستوس زي مهرنا زلوا قديم كان حرتنا كاسي كاب عالم وزي خلخا السي كون أنت علامة ناي كريستوس تي مكران بعلوكو مصريناي مكران بعلو هذا كابتي أملاخ زتقاملو ناوون بالزبالة أن نقرب مالتي أمود دعتا دماني كريستوس كمتي عزيزة كبلنا تسنحة مسمتها بمسارات كلايت السلام كم عرف هذا شعوء حنك فديلنا مالتي أما نايب حكي أبزي توسخ من البات مسؤول كانت تحوزة زلنا مستنايت صار كريستوس زمت مكراوني من البات عزيزة أو توسخ حسب كتبنا مالت تي صار كريستوسي نتيو ما تحد كابتي زخف مكرا كسعودي أمود دعتا زمان يجي من البات تناي منطع بزح ጊዜ ሰባት مسؤول يتحوز وماتتي السو كساغوغم كم زي بقى قديمهم أنا قال كابت سبات زحتتون نعي حجون السيو قديمهم تاي كم زخونه مالتي كم ز نطع هجي كم أنت خوين سي صراحة نايت سأرا كوساس دا أمون تاي خوين ما من البات أو توسخ مسؤول حيس كون كت نقرنا هجي مجمعنا أبراهيم معرف شوعاته كاب 10 جميرنا هنا بينا رايوهانس معرف شوعاته كاب 10 كساب 10 شوعات زلوا هنا بينا بدي ما كم تزول كايو عم تحكوا لنا بحق كم تزول كايو تأمود عالم تكبر عم نقول حيلتات سلماتنا هي حيلتات برهان ده تقوم كله ده يوزي الحطيو زعبي كم زي أب نبي إلياس نبرنا كارميلوس أبتي ثم ربعتنا نبيات حصوتن إلياس زنبرة أرماجدون عينت أمود هذا عالم كله سلذي بحاول من الله أملاك هاي بحق أملاك زي الزيابي ما ببرع المسيو نتمنى تحسب خد حنان قوسهم خيري مالتي سلذي سلذي هاي بحق زناي سيطان شرحي يو ناي حصوت نجار سلذي خونه بزحزنيو كساب كنتي بزحات سبات بزنجازي أمينهم ينبرهم زلوا قلنا بحق زحزنيو الزيابي أملاك راح نتوم زدلي ووجن ناي بحقي كلام زركبر لهم تسفاس لذلو كلهم الذي سمعوا ملاختي نجزاها كدولي وو قصو كدولي كاب جزاها راح كما هارو زي نمحسن موحدين رأي كاب رأي وهنس معرف خفوا 10 سنة الوقت بأمنة ببرنامو نحاكم زارينا تعبازي يوحنس شوعتك كاب قطري 10 كم ببايا كم زتبن كابتم شماغلياتات حدا دما إذن صعدا خداونت اتخدنس انتاوت إيون كابي كمتسو يلو ملس اللي أنا وين قويتاي نسخات فلت بالكوة نسخة إزياتهم كابتي برتع سببا زمتسو إيون نخداونتهم كا بدم اتغنشل حصيبهم أتصعدو سلازي أبقد متزفان أملاخي أبتا مقدسون ليتن معالتن يقلقلوا علو إتي أبتزفان تأميت زلو خا ندم كانوا أبلعلي تدخلوا إيو نالبات 15 بيبيار لخو كم بيبال كارو كودا عدما إشي إتي أما كل زفان زلو جنشل سلازي قاسيوم ناب إلاتات ماي هيوت كأسلازي مرحوم أملاخوين كابا عينتم نبعات زبنا كدارو زلوم إيومو دقيمسي أيكت أمين أيكت أمون إيوم صحاين هارورون دما كتو أيكي رخبو من إيو بلن طيب عندي صحاين هارون تخيبهم يوم مكرا حالفهم يوم بس كل حالفهم يوم لعلو كل كان اسم الله دي لذلهم
كافت برتع سببا زمات ناي دانيال 10 حالي دحرتي probation ويدما يسوع زمالدو لغزي مسكعه مالتيو اذا برتع سببا خابو حاليفهم اتيوم እግዚአብሔር ሽዕግን አቅም ትገንሸል እግዚአብሔር ጻዕዳ ክዳን ተኸዲኖም አቅም ትገንሸል ለይትን ማዓትን ይገልግልዎ ድሕዚ ድማኒ አይክጦሚኒዮ ሃሩር ፀሐይ ድማ አይክረኽቦምን አሜን ይብልና ለዚ ጻፍ ቅዱስ ምሕረት ምርቲ ንጹሪ ጥራህ ንሕና ህዝልና ካብ እግዚአብሔር ምሳና ካብኮነ ከመን ይዝቃወመና ካብታ ክርስቶስ ክፈለና ዝኽር ዋላ ሓደ የለን መከራት ሆነ ችግር ሆነ ይሁን ባህል ዘለው ወንበር በመከራ አይን ሐልፍኒና ዝብለ ተሐሳስባ ሰይጣን ለክርስቲያናት ከዳህልል ስለዘለ ከዳህልሎም ለሐር መታን አብዘይ ኮነ ነገር ካአቱ ከነቲ ከይዳለው ከይነቅሑ ስለዝገብሮም ክገብሮም ስለዘለ ናይ ሰይጣን ተንኮል በክርስቶስ እንድሕር አሚንካ كل ساعتهم بخريستوس زعموا كلهم كم سددوا كم سغغوا مصحف قدس يزار ግን እንታይ ብላሎ ሰይጣን ነው ግራ አይጋጥመኩም እዚ ነገር ከይጋጥመ ሁሉ ወስዶኩም ይልስዑ አይዳለውን እዚ ናይ ሰይጣን ስርሒዩ ስለዚህ መጽሐፍ ቅዱስ ብንጽር ከም ዝዛረቡ ክርስቲያናት ብዙሕ መከራ ከም ዝሓልፉ ብብርቱዕ ጸበባ ከም ዝሓልፉ ኣብ መጽሐፍ ቅዱስ ብዙሕ ይዛር ስለዚህ ነዚያ ኣብዚያ አትፊዝና ክንቅጽል ከለና ድማኒ أبو يوحنس معرف 14 تدارينا إتي قتم تقلص قالوا مالتي إتي أمونغو حالتات سلماتن أمونغو نايكروسو ساعتن مالتي 14 يوحنس بتعمي أقداسي كافقري ناي سالساي ملاخ جميرنا كساب 10 خلطة ببينا زيادة أنا مور أنا سلسلة ملاك ملختي ناي إلياس ملختي سالسا إلياس بعد مسحق قدس نالو كارار استجينا كنزار بقولوا ناقل سلسلة إلياس على مسحق قدس ناي مجمع إلياس تاريخه إلياس تقرأ إلياس يوحنس متبقي سالسا إلياس كان نزي سلسلة ملاك تزارويو نهنياتنا تيسوع كله زدارويو سلذي كافري استشعارت جميل كاك 10 من الله بملة تنبل راي يوحنس 14 9 12 كمزي يبل ካልእ ሳልሳይ መልአኽ ድማ ሰዓቦም ብብርቱዕ ድምጺ ከምዚ እናበለ ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱን ማሕተሙ እንተተቐበለ ንሱ ድማ ካብቲ ኣብ ጽዋዕ ቁጥዓኡ ብዘይ ምሕዋስ እተቐድሐ ወይን መዓት ኣምላኽ ክሰቲ እዩ ኣብ ቅድሚ ኣብ የሬታ ቁጥር 10 ተኸደግና ንሱ ድማ ካብቲ ኣብ ጽዋዕ ቁጥዓኡ ብዘይ ምሕዋስ እተቐድሐ ወይን መዓት ኣምላኽ ክሰቲ እዩ ኣብ ቅድሚ ቅዱሳት መላእኽትን ኣብ ቅድሚ እትገንሸልን ከኣባሓውን ብዲንን ክስቀዩ ትክስ ቃየሙን ንዘለዓለም ዓለም ይወጽእ እቶም ነቲ ኣራዊትን ንምስሉን ዝሰግዱ ዘለዉ ሓደ ከኣ ማሕተም ስሙ እንተ ተቐበለ ለይትን መዓልትን ዕረፍቲ የብሎምን እቶም ንትእዛዛት ኣምላኽን ንእምነት የሱስን ዝሕልው ቅዱሳት ከኣ ትዕግስቶም ኣብዚ እዩ ዘሎ በለ ስለዚህ እዚኦም እዮም ቶም ናይ እግዚአብሔር ህዝቢ ትዕግስቲ ጥራሕ ክሓልፉ እዮም ትዕግስቶም ከዓ ኣድላይ ክኸውን እዩ ብኡ ስለዝሓልፉ ይዝብለና ዘሎ ማለት እዩ ስለዚህ እቲ ነገር ክቡራት ኣሕዋት ኩልኩም ሰምዑ ዘለኹም ማለት እዩ መጽሓፍ ቅዱስ ብንጹር ሪኢኹም ኣለኹም ፈጺምካ ነቲ ዝበሃል ዝነበረ ናይ ምንጣቕ ዘተሓሳስብ ወይ ቅድሚ መከራ ከምዚ ክብል ሲልካ ዝተማህዘ ዝተፈጥረ እዩ እምበሪ ኣብ መጽሓፍ ቅዱስ እዚ ካትረኽቦ ኣይትኽእልን ኢኻ እዚ መጽሓፍ ቅዱስ ይሉና ዘሎ ኣብ መወዳእታ ከምዚ ዝኣመሰለ ግጥም ከም ዝኸውን ከም ናይ ኣርማጌዶን ማለት እዩ እቶም ናይ እግዚአብሔር ቅዱሳን ድማኒ ትዕግስቶም ንትዕግስቶም እዩ ዘመላኽት ዘሎ እቶም ትእዛዛት ኣምላኽን ንእምነት የሱስን ዝሕልው ቅዱሳት ከዓ ትዕግስቶም ኣብዚ እዩ ዘሎ ክሓልፍዎ እዮም ንናይ ኣምላኽ ትእዛዛት ክሕልው ምክንያቱ እቲ ናይቲ ኣራዊት ምስሊ ንስቲ ናይ ኣምላኽ ትእዛዛት ኣንጻሩ እዩ ዛዕባ ሰንበት ተዛሪብና ለናቅድሚ ሕጂ ራብዒ ትእዛዝ ማለት ብንጹር እዩ ምስሊ እቲ ኣራዊት እንታይ ማለት ምዃኑ ማሕተም እቲ ኣራዊት እንታይ ማለት ምዃኑ ማሕተም እቲ ህያው ኣምላኽ እንታይ ማለት ምዃኑ ብንጹር ዝተነገረ ነገር እዩ ብዙሓት ሰባት ግን ኣብ ዝተፈላለየ ዓይነት
fabricated ዝኾነ ነገራት ይኾዱ ግን መጽሓፍ ቅዱስ ብንጹር ተዛሪብዎ ነው በሐቂ አሜን ስለዚህ እዚ መሰረታው ነገር ንመወዳእታ ጊዜ ኢየሱስ ክመጽ ከሎ ብርቱዕ ነገር ከጋጥም ከሎ ህዝብ አምላክ ኢየሱስ ዝሃቦ ጻውዒት እንዳይ ንቑሕን ጸልዩ ኣብ ፈተና ከይተኣቱ ንቑሕን ጸልዩ ኣብ ፈተና ከይተኣቱ ንዝብል እዚ እቲ ኢየሱስ ዝህበና ዘሎ ምኽርን ማዕዳን እምበር እዚ ኩሉ ካልእ ብሓቂ ሰብ ብናይ ሰይጣን ሓሶት ትምህርቲ ብኡ ክተናገር ኣይግባእን መጽሓፍ ቅዱስ ሎሚ ኣብ ኢድና ኣሎና መጽሓፍ ቅዱስ ከነንብቦ ከነጽንዖ ናይ እግዚአብሔር መንፈስ ድማኒ ክምህረና ምስተውዓል ክበና እዚ ኣስተዋህበና ተስፋ እዩ አሜን በሐቂ አገዳሲ ሐሳባቲ ከምቲ ኣብ መዝሙር ዳዊት ይልዎ ዘለውን ናይ ጻድቕ መከራ ብዙሕ እዩ እግዚአብሔር ግና ካብ ኩሉ የናግፎ ይብል እጂ መከራሲ ክመጸና ከም ዝኾነ ነጊርና ኣሎ ግን አምላኽ ከናግፈና ከም ዝኾነ ካብ ዓቕምና ንላዕሊ ንነው ክንፍተን ከም ዘይሓድገና ነጊሩና ኣሎ እጂ ሐዋርያት እንተሪእና የምሲ በመከራ ሓሊፎም ከምኡውን ክስታይ ኮይኖም እዮም ንኣብነት ገሊኦም ተሰይፎም ሞይቶም ገሊኦም ተሰቂሎም ገሊኦም ድማኒ ናይ በሐቂ ብሕማቅ ነገር ጠፊኦም እዮም እንተኾነ ግን ኣብዚ መወዳእታ ዘመን እዚ ንሕና ካባታቶም እንበልጸሉ ከም ዘሎና መሲሉና ክንቀርብ የብልና ማለት ንሳቶም ሓሊፎም ንሕና ኣይናሓልፍኒና ዝብል ትምህርቲ የለን እኳ ደኣኒ ልክዕ ከምቲ ንሶም ዝሓለፉ ንሕናውን ክንሓልፍ ኢና ምናልባት ሓንቲ ተወሳኺ ተቕሲሲ ብፍርሃት እግዚአብሔር ክነብሩ ዝደልዩ ኩሎም ክስጎጉ ከም ዝኾኑ መጽሓፍ ቅዱስ ይነግረና እዩ ምናልባት ኣብ ሐዋርያ ጳውሎስ ነጊሩና ኣሎ እቶም ብፍርሃት እግዚአብሔር ክነብሩ ዝደልዩ ኩሎም ኢሉ ክስጎጉ እዮም ኩሎም ስለዚ እንድሕር ናይ በሐቂ ብፍርሃት አምላኽ ክንነብር ምርጫ ሃሊና ክንስጎግ ኢና ማለት እዩ እኳ ደኣ ኣብቲ ናይቲ ሰለስተ መላእኽቲ መልእኽቲ ከነንብቦ ዝጸናሕና ሓሳባት ክሪኦ ዝጸናሕና ማለት እዩ እንተደኣ ምልስ ኢልና ኢየሱስ ኣብ ማቴዎስ 24 ብዘገርም መገዲ ገሊጽዎ ኣሎ እንታይ ኢሉ ምናልባት እታ ጥቕስ ከንብባ ይፈቱ ማቴዎስ 24 ቁጽሪ ድማኒ 9 ሽዑን መከራ ይብል ኣሕሊፎም ክህብኹምን ክቐትልኹምን እዮም ብዛዕባ ስመይ ከዓ ኣብ ኩሎም ኣሕዛብ ጽሉኣት ክትኮኑ ኢኹም ኣብ ሓደ ክልተ ዘይኮነሲ ኣብ ኩሎም ኣሕዛብ ኣሜሪካ ኣይትበል ሎሚ ኣሜሪካ ትጣበቕ ኣላ ንክርስቲያናት ንብል ንኸውን ኢና እንተኾነ ግን ጽባሕ ንጎ ከተሳጉግያ ማለት እዩ ኢየሱስ ኣብ ኩሉ ስደት ክኸውን እዩ ዝብለና ዘሎ ሰይጣን ግን መታን ከይንዳሎ ከም ተኣዘዘ ክብለና ጸንሕ ብሓሶት ከታልለና አይደል በቃ ኢየሱስ ጥራይ ይበል ከድሕን ኢኻ በቃ መከራ ይተሐልፍኒ ኢኻ ሕጂ ነዚ እንድሕር ኣሚንካ መከራ ምስ መጸ ሃንደበት ይኾነካ ከተምልጥ ኣይትኽእልኒ ኢኻ ሾ ኣይተዳለኻ ሎሚ ግን እግዚአብሔር ክንዳሎ ይደልየና ኣሎ ምናልባት ሓንቲ ጥቕሲ እግረ መገደይ ክብላ ብዕብራውያን 4:16 ኣምላኽሲ ክንዳለወሉ ንኽእል ነገር ነጊሩና ኣሎ እንታይ ከም ዝኾነ እታ ጥቕሲ ከም ዝበልኩም በቃልና ንፈልጥ ኣይና ብዙሓት ስለዚ ምሕረት ምእንቲ ክንቅበል ብግዜ ፀበባውን ይብል ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ሎሚ ናብ ዝፋን ጸጋ ክንቀርብ ኣለና ብትብዓት መታን ኣብቲ ግዜ ፀበባ እንታይ ክንከውን ማለት እዩ ተዳሊና ክንኣቱ ክንክእል ማለት እዩ ሽዑ ጸጋ ይዋሃበና ጸጋ ዝወሃብ ኣድላይም ዝኸውን ስለዚ ኣሕዋት ነዚ ትክክል ዝኾነ ምርዳእ ክንሕዝ ጽቡቕ ምናልባት ኣዘዘ ተወሳኺ ምዚ ክንብሎ ዝጸናሕና ሓሳባት እንተደኣ ሓሊካ ናብኡ ክንከይዲና ናብቲ መወዳእታ እናኸድና ኢና وحجي مجمرة تقصد لزلهم استانا مجمرة إذا منطق بحالة مهرتي الله إذا ما مصحف قدس كم زلوا جيرم بزارو إذا ما كان ويلما تكون تكست بيلدي أب وانجيل ما تسمع عرف إسران 4 كفدي إسران حموشتن حساب إسران شوعتن كان بباينا زيادة قانتي ملأختي أقول حوام عليتي ስለዚህ ዳይቪድ እነሆ አቀዲመ ነገርኩኩም ይብል እነሆ አበረኻ አሎ እንተበልኹም አይትውጹ
إنه أبيت قالوا تقولكم أي تؤمنوا برقي كم مبرق بريقو كساع معراب كم زرعي بساعة بود سبكا كمو كخوني كله يزرعي مالتي ولا حنتي راح تزدلن تاي أمون كون نخرستوس أمون كون نتوم ثلاث أملاك المسكر يسنزلوت عقصة مابزيو وخالق سكفا يقبون سب كالن تايبن أبتي جنبي زلوا أموراتات كا نابو كوبيوم إذن تاي زلوا لك خمتي غدينا قدما يتلون كده مبنايو يتوم زموتي زارب زلوا مالتي يتوم ويتنا يتسكرسوس مسمسه انتاي كون كم زقونه يتوم نعو زي تدالو جديون جدي حاو كم زقون مالتي بتي مغلاص كبرو تاي كم زقونه كم زموتو إذا ما لا خزلوا سلتم حدا خيرم تم حدا قاو تريفون كله بزنيش نعرض نزب زيارة زي حساسة زي أبناء فوق عشران شمو تنزلوا أب مصحف إيوب معرف 30 شعتن فوق عشران شوعتن كساب 30 خنم بوينا مالتي بزيارة ستاي مالت مكوانا سلذي كلتا سبات يفعل ليلو تم حدا يسوس يخذ له تم حدا خاني أب تحتي ترفل له زعوي إذا ما لا خزلوا እንደገና خنا من زخار ذاك ما ناي لوط جزين ناي ما أي هي جزين دما يسوس تنكيفول له مسو يستحز مالتي سبعة شعتن فوق عشران شوعتن إن 30 قام نرى ترى كاب من التباب نرى ماشي يب 30 شعتن كسري عشران شوعتن 30 شوعتن هو كم خا ده حركة سجل 30 ما ماشي كم زي بد نسرين لعلي زي عرق بيتون قبل علي سرحك بتأزاز كاديو كسري 30 تشاوتو دم يمسي أبت قتلات زلوا نسو أبو يركب. زي لك هم مالتي قتلات زلوا أبو يركب. يزن ببلع على تريولو رئيسان ترخيبو يبل زحج مجلس انتايو أب مدرب بمولو بتاعنا عزيز حزيني جن بتم بخرستوس سياسي عمانو جريهم كومو خونيو هاي حكى مور تاسو مالتي خون. لازم نعوي إذا ما راح تزلوا. أبت جنب زلوا أمراتك أبو كويو مالتي. تاي مالتي كموتيهم بتمجلات كبرو موتيهم هذا هاي خذل الذي بقلل بزوله مالك قوميو مصحف قدس بنصر يزغصو بزح ابتن مخال عيدلن املاح يمسكن اتي مصحف قدس اتي كنعمل زلنا بنصر ስለዝገለጸልና املاح ክብሩ ንቦ ማለት ምናልባት አባ ተወሳኺ ታዝበልካያ ናይ ትንቢት ኤርሚያስን ተንቢብናያውን ተወሳኺ ሐሳባት ከተበና ኢየሱስ ክመጽ ከሎ ነቶም ህዝቡ ከድሕኖም ጣልቃ ብዛኣትወሉ እዋን እግዚአብሔር ዝቆትሎም ሲቁትላት ብዙሓት ከም ዝኾኑ ኤርሚያስ ተዛሪቡሎ ትንቢት ኤርሚያስ ምዕራፍ 25 ቁጥር 33 በታ ማዕተቲያ እቶም ቁትላት እግዚአብሔር ካወሰን ምድር ክሳዕ ወሰን ምድሪ ለም ኪብሉዮም ኣብ ዝባን ምድሪ ንድኹዒ ክኾንዮም እምበር ኣይክልከዮምን ኣይ እዩ ኣይክእከቡን ኣይክቕበሩን ድማ እዮም እጂ ኣብቲ ግዜቲ ኣሞራታት ክእከቡ እዮም ማለት እዩ ምግቢ ክኾንዮም ሕጂ ብጣዕሚ ዘሕዝን እዩ ብርግጽ ከምቲ ንሳቶም ነቶም ክርስቲያናት ዝሳጉጉ ዝነበሩ ኣብ መወዳእታውን ንሳቶም እንታይ ክኾንዮም ማለት እዩ ክጠፍእዮም ማለት እዩ ንጥፍኣት ክርስቲያናት ዝተሓስበ ክርስቲያናት ብርግጽ መስዋዕቲ ክኸፍሉ እዮም ገሊኣቶም ንኣብነት ኣብ ራእይ ዮሃንስ ዘላ ሓንቲ ተወሳኺ ጥቕሲ ኣብ እምሮይ ሕጂ ዝመፀትኒ ናይ كم نسات عم أعرف 14 ببناء صنيحنا هنا نايتو ثلاثة ملاقات ملقتي جن انتايلو لو اب قصري 13 كاب سماي كاصحاف اتوم كاب حج بغويتا زموتو يلو يسوع امينو ماتي موتات بصاني هو جبروم كسعبوم يمو كاب صعروم كعرفيوم يبل منفس يبلني دمصي سمعكم لك كمتي ابتي حمشاي محتم زنبره مالت اتي نفسات نايتوم فرحات أملاح زنبورم دم يأونيرو ناب أملاح مالت ناي بحكي بسقاي بمكر حليفومي جيت مسموتي كونن زقوي زرلو جن كاين موت خلو يو تزقوي زرلو برجت بزحات كم زموتو أب زيتي ناي دارك ايجز بتمساسال خاني التي ناي تصرا كريستوس زلوا محبر مستنس اتعمود دعتا زمن كا لككم تمساسال خوني انت خونه جن بزي مكر ازمس حلفو እግዚአብሔር كاني ንምድሓን ህዝቡ ጣልቃ ምስኣትወን ብዙሓት እንታይ ክገብር ማለት እዩ ከጥፍ እዩ ማለት እዩ እሞ ናይ በሓቂ ቤተክርስትያን በመከራ ክትሓልፍ ናይ ግድን እዩ
حنت اللابزي حدا سب تقصي هيبونا له رستم حونا ياب قداماي بيتروس معرف حدا زلا قصري شدشن شوعتن توم تكاتاتلو زلخم سبات كتنبوا تقوليكم او تقيلكم الله مزي زبلنايو صبو حسابات الله هراي امبار منالبات عزازا مودعتا كتبلو تدري ነገር እንተሎ بخنودينا ስለዚህ ታይና ክንብል ማለት زياده ዝሃብናዮ ጥቅሲ زياده ሰባት ክሪእዎን ከምብዎን ካልእ ሕቶታት ምሕራር ለኩም አርእስቲ ክዘረባ ኣለዎ ትብሎ ወይ ክበረህ ኣለዎን ንፈልኩሞ ከም ቀደም ንብእምነት ዕብርዎ የተኸታታሊ ፀጋ አምላክ እግዚአብሔር ብዝሃበና ኃይል ድማ ንሕና ክን በመጽሐፍ ቅዱስ መሰረት ከነብርሆ ክን ኢና ማለት እዩ ስለዚህ አና ንመራኸው ሁሉ ደሊ እቲ ዘንበብናዮ ዝያራ አንብብዎ እግዚአብሔር ድማ መንፈስ ገሩ ደግፈኩም እሺ አምላክ ይባርክኩም ዝኾነ ሕቶታት እንተለኩም እንባር ጽሐፉይኩም بحدا حبيرنا خا كمتي እግዚአብሔር ይደለገርና ከነቅርቦ ኢና ማለት እዩ ማሕጅብ ጸሎት ክንውዲና አዘዛብ ክንድ ሁላትና ጸሎት ክትገብረና ያይና ኢኻ ተንበርክኽና እንጸልይ ሰማይን ምድርን ባህርን ዓይን ማያትን አቡኑ ዘሎ ሁሉ ሰጠርካ ያው አምላክ ካብ ዘለዓለም ዘለዓለም ያው ክንካ ትነብር أزين أنا مسكنك على قالك حقي واملا يا غرافو نسخان حق تحلو زي العالم عملا حق نصابين هم هانكا نزل أخير يسوع كريستوس كفوتنا يزل العالم هو تزيع وإذا يسوع نتا سامرا ويسوي تنزل كلمة عملا منفسي تنسى ما منفسي بحق تشغله يكبر لازم وجزاك سلا قالك تمسك قالك مجدي تلقي أمريكانا لها قالك نقرأ مبراهتين مجدي برهاني يكون زبلو إما أنا حتى سلتي قالك برهان سلزمنا نفسنا هذا عنقل بويتا سب كابتي كاب أف أملاح زوج كل عالم بنجر أتراحين برني واحد له الذي واملاح نمسكنا كالنا سلت قالك بويتا قالك مجدنا برهاناي هذا سلمات عالم سلزين كلهم بويتا أبدي ناي حاسوت تمرت ويدي ما كيف ولو تزا أمنو وزلو خابو كتجرابلهم نحق خدلي وا ويتا دليت لب كتهتروان وعملا كتمرهم منفسكا نقولهم لازم الوقت السمعوا وزبولو لما وعملا كتبرح لهم كتقلص لهم منفسكا نسأل لنا باركم مسؤومكم أي تفل يوم ويتا تمسكن ويتا نزي عجل سلسلة كنا قالك احنا نصنع قالك احنا نمرمر نسخاف فقال كان تايم قانو كن رأي قالك زي عجل سلسلة كان عزيزي أنا مسكنك كابنا حلونا مسانا كل زي مرحنا بسنقوا تنا يسوس نتسلي آمين